ሰላምን ጥዕናን ንምነየልኩም ዝኸበርኩም ተኸታተልትና። ሎሚ እውን ምስ እስታዝ ሽፋ መጺናኩም ኣለና። ወዲ ሓድሽ ዓዲ፣ ከመይ ኣለኻ ሽፋ? ከመይ ኣለኻ ዮናስ? ደሓን ኣለኻ? ጽቡቕ። እንታይ ኣሎ ግብረ መልሲ? ፈኒና ኣለና ክልተ ሰለስተ ናትካ። ግብረ መልሲ ናይ ብሓቂ ብፍላይ ናይ ደርፍታት ኢልና። ጽቡቓት ተኸታተልቲ መደብ ረኺብና ኢና። እወ። እንዳደወሉ እውን ኣጆኻ በርትዕ በዚ ቀጽል። ገለ ገሊኦም እውን ዘይትደርፍ ዝበሉኒ ሰባት ኣለዉ። ሕጂ እኳ ምርኩስ ሒዘ ቀሪበ ሓደ እግረይ ኣብ መቓብርሲ ሕጂ ክደርፍ እኳ። እወ። ታምቡሮ ናይ እዝኒ ናይ ሰማዕቲ ክቐድድ ተደይ ኮይነስ ጽቡቕ ድምፂ ዘውፅእ እኳ ኣይመስለንን። ከመይ ኢሎም ከም ዝደርፉ ክደርፉ ከም ዘለዎም እኳ መመኸርኩ መስለኒ። እወ። መሰልጠንኩ ደኽብል ደሓን መሰልጠንትኩ መቸም፣ ካቶም ጽቡቕ እንዲ ድምፅኻ እኮ ሰሚዖምኻ ኣለዎ፣ ብፍላይ ኣብታ ሼር ዝበልካ። ሕጅስ? እወ። ሼር በልዎ። ሼር በልዎ፣ እወ። ሼር በልዎ እንድያ ርእስታ። እወ፣ ሼር በልዎ። እወ፣ እሞ መሳርሒ ሙዚቃ ገለ ጌርናስ ክንዕጅባ እኮ ተባሂልና ኣለና። እወ። ሕጂ፣ ጽቡቕ እዩ ዝኸይድ ዘሎ። እወ። ናይ ብሓቂ ተኸታተልቲ ፕሮግራም ረኺብና ኢና። ግርም። ሕጂ እውን እቲ ዝድል ነገር እንተሃለወ፣ ላላላ፣ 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 ሄይ፣ ሄይ። ትናፍቁና፣ ንናፍቀኩም፣ ተፍቅሩና፣ ነፍቅረኩም፣ ዝኸበርኩም ኣሕዋትናን ኣሓትናን ናይ ፕሮግራም ተኸታተልትና፣ ሼር፣ ላይክ፣ ሳብስክራይብ ካብ ምግባር ዓዲ ይትውዓሉ። እዚ ኸዓ ንዓና ሞራል ዝበና ክብል እየ። ብዛዕባ ሓድሽ ዓዲ እስከ ዕልለና። እስኻ ወዲ ሓድሽ ዓዲ እንዲኻ ሽፋ? እ? ክንደይ ጌርካ እሞ ኣብ ሓድሽ ዓዲ ጥራይ? መጀመርታ ኣነ ኣብ ገዛ ብርሃኑ እየ ተወሊደ። ኦኬ። ድሕረይ ኣብ ገዛ ብርሃኑ ምስ ተወለድኩ፣ ካብ ገዛ ብርሃኑ ለቒቕና ስድራና ገዛ ገዚኦም ኣብኡ ኣብቲ ከባቢ፣ ሕጂ ገዛ ባንዳ ሓበሻ ከባቢ ሓድሽ ዓዲ እዩ እቲ ከባቢና። እወ። ሓድሽ ዓዲ ኣጸቢቑ ዞን ይገብረና እዩ። ህዝቢ ሓድሽ ዓዲ፣ ህይወት እስከ እቲ ህይወት ናይ ሓድሽ ዓዲ እወ። ዳርጋ መብዛሕትኡ እቲ ህዝቢ ካባይ ጀሚሩ ማለት እዩ። እወ። ኣብ ትሕት ዝበለ ናብራ ኢና ንነብር። ሕጂ፣ እቲ ድኽነትና ይመስለኒ ነንሕድሕድና ንሕና ንኽንተሓቋቆፍ ይገብረና እዩ። እወ። ማሕበራዊ ናብራ ኣዝዩ ኣሎ፣ ማሕበራዊ ህይወት ኣሎ ኣብቲ ቦታ። ዋላ እቲ ኣዝዩ በቃ ሰኽራም ምሸት ምሸት ኦ እንዳበለ ገዝኡ ዝኣቱ ከይተረፈ እወ። ዝኾነ ጸገም እንተሪኡ እናተጓየየ እታ ናቱ ግደ ይገብር እዩ። ሕጂ ብሓጺሩስ እንታይ እዩ? ኣብ ጽቡቕ ኮነ ኣብ ሕማቕ ናይ ብሓቂ ዕዙዝ ተሳትፎ ናይቲ ህዝቢ ኣዝዩ ዝነኣድ እዩ። ነንሕድሕዱ እዩ ዝፋቐር፣ ነንሕድሕዱ ይፋቶ እዩ። ዋ፣ ስምዓኒ፣ ዓዲ ሊቃውንቲ፣ ዓዲ ሓርበኛታት እዩ እቲ ከባቢ። ገዛ ብርሃኑ ኢኻ ተወሊድካ? ኣብ ገዛ ብርሃኑ ተወሊደ። እወ። ሓረይ፣ ገዛ ገዚኦም ስድራይ ኣብኡ መፅየ ማለት እዩ፣ እቲ ገዛውትና። እወ፣ እዚ ዘለኻዮ? እወ። ሓድሽ ዓዲ? እወ። እወ። ሕጂ እቲ መበቆሉ ሹም እንታይ ኮን ይኸውን እዚ ሓድሽ ዓዲ? ገለ ሓቲትካሉ ትፈልጥ ዶ? ቀደም ኣባሻውል ዳርጋ ክስታይ ስለ ዝነበረ፣ ደቂ ማይ ፍሉሕ። ደቂ ማይ ፍሉሕ ኢና ንበሃል ነይርና እዮም ዝብሉና እቶም ኣቦታትና። እወ። ሕጂ ከም ዝብለካ፣ ካብ ኣቦታትና ጀሚርካ ሲ እንዳ ፍቕሪ እዩ እቲ ገዛ፣ እቲ ቦታ። ሓቢርካ ምብላዕ እዩ፣ ሓቢርካ ምስታይ እዩ። ዝኾነ ዓይነት ግጭት እንተ ደኣ ኣልዩ ወይ ዝኾነ ነገር እንተልዩ ከዓ ተኣኪብካ ምዕራቕ እዩ። ሞት እንተጋጢሙ፣ ዋላ እቲ ስኽር ሓዲሩ ከዕገርግር ዝሓድር ዋላ ከይተረፈ እናጎየየ መፂኡ ኣብታ ጉዳይ ተሳቲፉ እቲ ካብኡ ዝድለ ነገር ዝገብር ህዝቢ እዩ። እወ። ኦኬ፣ እስኪ እቲ ጠባይ ናይ መንእሰያት እኳ ርኢናዮ ኣለና፣ ከም ዝጠቐስካዮ ብዙሓት ዘፍረየት እያ። ኣዴታት ከ ናይ ሓድሽ ዓዲ ከመይ እየን? ከምኡ እዩ፣ ኣዴታት ናይ ሓድሽ ዓዲ ከም ዝበልናካ ናይ ብሓቂ ውርዙያት እየን፣ ጥዑማት እየን፣ ነንሕድሕደን ተኣኪብካ ምብላዕ ይፈትዋ። ተኣኪብካ ኣምላኸን ምምስጋን ደስ ይብለን። ተኣኪበን ኣብ ኣፍ ደገ ካንቸሎአን ቡን ይሰትያ። ፍቕሪ እዩ። ሕጂ ብፍቕሪ እዚ ኩሉ ዝገበሮ እንታይ እዩ? ትሕት ኢሉ ዝነብር ህዝቢ እዩ። ስለምንታይ እንድሕር ኢልካኒ፣ ዋላ እቲ ዝለዓለ ናብራ ዝነብር ወይ እቲ ዝለዓለ ቁጠባ ዘለዎ እውን ትሑት ኣይኮነን ማለት ዘይኮነስ፣ ስኡን ቋንቋ ናይ ሓዉ ይርድኦ እዩ። ቋንቋ ናይ ሓዊ ይርዳእ እዩ። ከምዚ እንድዩ ኮይኑ፣ እወ፣ ኣብ ኩላህና ደሎ እዩ ይብለካ። ተረዲኻ ኣለኻ? እቲ ካልእ ግን ኣብ ካሊእ ክላስ ስለ ዘሎ፣ ናይ ክላስ ፍልልይ ስለ ዝኾነ፣ መብዛሕትኡ እዋን ነንሕድሕዶም ዋላ ክራኸቡ ከለዉ ብዓይነት ማኪንኦምን ንግሆ ዝቆረስዎን እንተደይ ኮይኑ፣ ናይ ዕለት ጉርሱ ኣይስእንን እዩ። እወ። ብሃፈፃምኡ ሓዳሪ እቲ ህዝቢ። ካብ ቀደም ጀሚሩ ፈታዊ ስራሕ እዩ። ስለዚ ኣብ መዓልቲ ሕርካም፣ ኣብ መዓልቲ 20፣ 10 ሳንቲም ካብ ከምዚ ጀሚሩ እዩ ድብገስ፣ ከምዚ ገይሩ እዩ ዝነብር ነይሩ እቲ ህዝቢ። ስለዚ እዚ ሰብ እዚስ ጨሪሱ ዘለዎ የብሉን ማለት ዘይኮነሲ፣ እታ ዝረኽባ፣ እታ ኣብ ገዝኡ ሒዝዋ ዝመፅእ፣ እታ ስድርኡ ዘዕንግለላ፣ እሳ ጥራሕ ደላቶ፣ ካልእ የብሉን ክብለካ ደልየ ዝብሎ ዘለኹ እዩ። እወ። እንታይ ኣሎ ንጥፈታት እንዳ ስዋ ገለ መለ ኣሎ ድዩ ብኡ? እንዳ ስዋታት ሎሚ የለን። ከም ዝሪኦ ዘለኹ ቀደም ብርክት ዝበለ እንዳ ስዋ ነይሩ። እወ። ሕጂ ኣብ ገዛ ብርሃን፣ ኣብዚ ኣብ ሓድሽ ዓዲ። ዓዲ ብርክት ዝበለ እንዳ ስዋ ነይሩ። እንዳተረፈ መጽእ ኣሎ። ኣብቲ እንዳ ስዋ እንዳተረፈ ድዩ ትመጽእ ዘሎ? ሕጂ ዳርጋ እተን ከምኡ ዝገብራ ዝነበራ ብህይወት የለዋን፣ ገለ እርጋን ኣለወን። ብኻልእ ጀነሬሽን ይመጽእ ዘሎ። እወ፣ ካልእ ጀነሬሽን ስለ ዝመጸ ሕጂ እንደ ኣነሲ ኣይውዕልን እየ ሕጂ ኣብኡ። ንጎ ተስየ ኣብ ካልእ ቦታ እየ ዝኸይድ፣ ሹቕ እየ ዝውዕል። እወ። እቲ ክምለስ ምሸት እየ ዝኣትዎ እቲ ገዛ፣ እቲ ገዛውቲ። ህቡብ ገዛውቲ እኮ እዩ። ኣባሻውል እወ፣ ኢልካ፣ ኣነ ሓድሽ ዝገርመካ ዓዲ። ዮናስ፣ እወ። ክቱር ፍቕሪ፣ ክቱር ሕውነት፣ ክቱር ሰሓብነት ስለ ዘለዎ እቲ ከባቢ፣ ካብ ማይ ተመናይ፣ ካብ ማይ ፓራዲዞ። ጨሆት፣ ካብ ፓራዲዞ እናመፁ ምሳና ኣዕልል ኣምስዮም ዝኸዱ፣ ምሳና ኣዕልል ኣምስዮም እዮም ብሽክለታ ተወጢሖም ንገዝኦም ዝኸዱ። እወ። ስለዚ ኢቭን ካብ ካሊእ ኤርያ ይመፅኦ ነይሩ ነቲ ከባቢ። ሕጂ ንኣብነት ሶሻል ላይፍ፣ እዚ ሓበራዊ ህይወት ዝበሃል እንዲ፣ ማሕበራዊ ህይወት ንብሎ፣ ኣብ በዓል ሓድሽ ዓዲ ትርእዮ፣ ኣብ ኣባሻውል ትርእዮ፣ ገዛ ብርሃኑ ትርእዮ፣ ኣኽርያ ትርእዮን ኣብ ካልእ ገዛውቲ ትርእዮን ሓደ ኣይኮነን። እቲ ምትሕውዋስ እየ ዝብለካ። እዋ። ኣብ ካልእ ቦታታት፣ ኣብ ገለ ሕጂ ንርእዮ፣ ገገዛኻ ምስ ሓዝካ፣ ከካንቸላኻ ምስ ሓዝካ፣ ጎረቤት እውን ከይተረኣኻ ትውዕል። ተረዲካኒ? ኣዎ። እዚ ብልጫታት ዘለዎ ናይ በዓል ሓድሽ ዓዲ፣ እ? ከም ሓደ ህይወት እዩ፣ እቲ ሓደ ስድራ ኢኻ። እወ፣ ሕጂ ንኣብነት ሓደ ግዜ ሞት ኣጋጢሙስ፣ በዚ ቢያ ጀርመን ዝበሃል ቦታ ኣብኡ ኬድና። እወ። ኢቭን ሓዘን ከም ዘጋጠመስ ኣይፈልጡን እዮም እቶም ከባቢ። እዛ ከምዚኣ ኢላስ ከምዚኣ ኢላ ሞት ኣጋጢማ ኣላ፣ ኣበይ እንተበልናዮም ክሕብሩና ኣይከኣሉን። እወ። ኣጋጣሚ ሓደ ቴሌፎን ናምበር ናቶም ዝሓዘ መጺና፣ ሞባይል ደዊሉ፣ ኣብ ከምዚ ቦታ ኣለና ተባሂሉ መጺና። ድሓር ኣብቲ ቦታ ኣቲና፣ ኣብቲ ድርቢ ሕልምልም ክብሉ ኢና ጸኒሖምና። ሓድሽ ዓዲ ግን፣ ከባቢ ሓድሽ ዓድን ገዛ ማንዳ ሓበሻን ከባቢኡን ግን ክሳብ ዕዳጋ ዓርቢ ኮታ ኩሉ ኣባሻውል ይሰምዕ። ሰብ ሆጭ ምስ በለ እዩ እቲ ዳስ። ሕጂ ንኣብነት ኣብቲ ዳስ ቁማር ዝፃወቱ ዘሎ እዩ ዝመስሎ ሰብ። ቁማር ኣይኮነን፣ ካርታ ተፃዊቶም ሰላዲ ኣኪቦም መን ረትዐ ብዘየገድስ ኣብ ሰፍኢ ኣላ እታ ሰልዲ። ሕጂ ነቶም ሰባት መሳለጢ ናይ ሓዘን። ሓዘን፣ ሻሂ ወዲ ሻሂ፣ ሽኮር ወዲ ሽኮር፣ ቀጠፍ ወዲ ቀጠፍ መግዝኢ ከምኡ እናተገብረ እውን ይእከብ እዩ። ይገርመካ እኮ እዩ። ኣብ ገሊኡ ገዛውቲ ከይድካ እኮ በዚ ኣሎ ደሓን ኣብዚ ከተማታት ዘሎ ኣሎ። ሕጂ ጽልዋ ንኣብነት ቋሬጣ ሓዘን ኣጋጢሙ ሲ እዋ። እንዳ እከለ በያ ኢልካዮም ጠኦም ከሎ ዘይፈልጡ ኣለዉ። ኣለዎ። ኣነ ብዙሕ ግዜ ከምኡ ገጢሙኒ። ከምዚኣ ዝኣመሰለት ሓዘን ወይ ሰበይቲ ዝሞታ ወይ ሰብኣይ ዝሞቶ ገለ ምሽ ትብል፣ እ? እዋ። እንድዒ ይብሉኻ። ኣብኡ ከሎ እኮ እዩ። እዚ ትብሎ ዘለኻ ግን እቲ ማሕበራዊ ህይወት ኣሎ። ኣሎ። እቲ ሓዘንስ ናይ ኩሉ እዩ፣ በቃ ናይ ኩሉ። ኩሉ እዩ እቲ ሓዘን። ምኽንያቱ ሎሚ እኳ ኣሪገ ገዲፈ እምበር ኣብ እንዳ ሓዘን እየ ደምሲ ኣነ። እወ። ኣብቲ ከባቢ እንድሕር ሓዘን ኣላ፣ ሕጂ እቲ ናተይ ዕላል፣ ናተይ ጸወታ፣ ናተይ ዋዛ እውን ስለ ዝደልይዎ፣ እወ። ኣካሳስ ዝበሃል ነገር ኣሎ። እወ። ትኸሶ ጠጠው ኣቢልካ፣ 100,000 ትብሎ ቅርሺ በካ፣ ገለ ትብሎ ገለ በካ። እዚኣ እውን ነቲ ገዛ እያ። ነቲ ገዛ መካየዲ ሓዘን ተባሂሉ ይግበር እዩ። ኣብ ካልእ ኤርያ ኣይንሪኦን ኢና እዚ። እወ። ሕጂ እኳ ቁሩብ ኖ፣ ኖ፣ እንዳሸምገልካ ምስ ከድካ እንዲኻ ይሽምግል ዝያዳ ስለ ትኽፈት። ዘለኹ ሕጂ ተጓየ ጽንዓት ይሃብኩም ኢለ እንዳጎየኹ ንገዛ እየ ዝኣቱ። ኣብታ ዘላትላ ግዜ ንእሽተይ ከዓ እንዳዕለይ ገለገለ ብል ኸውን ኣይጠፍኣንን እዩ። ዋላ ሽኮር ክገዝእ ኸይደ እየ ድዋዘ። እስከ እንታይ ትዋዘ? እስከ እንታይ ትብሎም እስከ? ሕጂ እንታይ መስለካ፣ ዘጋጠመ ኢኻ ትብል። እወ። ዘጋጠመ ኢኻ ትብል። ሕጂ ንኣብነት ሽግለታ እንድሕር ኣብቲ፣ ሕጂ ሓደ ኣሎ በዓል ሱፐርማርኬት ኣብቲ ገዛውቲ ኣለዎ። ይታ ኢለ ኢሎምስ ኮሚደረ ሽጉርቲ ክትሸይጥ እየ ዝፈልጠካ እምበር ወይ ሽግለታ ክትሸይጥ ዶ ጀሚርካ ኢኻ፣ እንዳ ችክሊስታ ጌርካዮ ዲኻ ዝገዛ ብሎ። እወ። ሕጂ ከምኡታት ገለሲ ሕጂ እንታይ ድዩ መሲልካ፣ ሲቹዌሽን እዩ ድፈጥሮ ነቲ ስኻ ትዋዘዮ። ንኣብነት ሕጂ ሲ ከምዚ በል መፂኻስ ከምዚ ኢልካ ክትዋዘዮ ኢኻ እንድሕር ኢልካ፣ ሕጂ እንታይ ደኣ ምባል ይሕሸኒ ኢኻ ትብል። ሕጂ እንታይ እዩ ኣጋጣሚታት እዩ። ንኣብነት ሲ ኮፍ ኢልና እንዳዕለልና ከለና ካይነገርኩም ከለኹም ካይነገርኩም እንተትስእሉኒ፣ እወ። እንድዒ ብዙሕ ነገር ትብል ኢኻ ይብል እየ። እወ። ይብል እየ ኣነ። እወ። ዋላ ኣብ መንገድስ ዋላ ነቲ ፀገማትና ኢና እንዳተዋዘናሉ እንዳተዋዘኹሉ ዝኸይድ ኣነ። ሕጂ ንኣብነት ሓደ ግዜስ ኣንታ ናበይ ደኣ በዚ ፀልማት ግብ ዝበለ ፀልማት እኳ እዩ ዘሎ፣ ላምባዲና ሒዘ ኣለኹ ብሎም ንገሊኦም። ሕጂ ሓደ ረቲዕኒ መዓልቲ። እወ። ግብ ዝበለ ፀልማት እዩ ተወዲ፣ ከመይ ጌርካ ክትከይድ ኢኻ? ላምባዲና ሒዘ ኣለኹ ኢለዮ። እወ። መብርሃያ ኢሉ ንሱ ረቲዕኒ። ካልኦት ግን ኢሎም ይኸዱ እዮም። እወ። ሕጂ እዋ መዓስ እዩ ዝውላዓ እዛ ላምባዲንኡ ዳ ኢሎም ኣይሓስቡን ድዮም ወደይ? ሕጂ ንዓናሲ ፀልማት ብርሃን ንዓናስ ዋላ ሓንቲ ትርጉም የብሉን። ምክንያቱ እቲ ፀገምና ቪዥዋል ፕሮብለም ስለ ዝኾነ፣ እወ። ናይ ቪዥን ጉዳይ ስለ ዝኾነ ፀልማት ድዩ ብርሃን ድዩ ኣይትፈልጦን ኢኻ ንስኻ። እወ፣ እቲ ገዛውቲ ግን ከም ዝተቐራረበ እዩ። ሕጂ እወ፣ እቲ ገዛውቲ ንዓኻ ከመይ ይሰማምዓካ? ከመይ ተፅንዖ? ወይ ንዑ ዝፈቱ በል ክገርመካ። እወ። ዋላ ሓንቲ ፀገም የብሉን። ኣዝዩ ዋላ ውሽጣ ውሽጢ መንገዲ ይኹን ዋላ ዝኾነ መንገዲ ይኹን ገዛይ እኳ ደሓን ይፅፍፍ ይብል እዩ። እወ። ኣንጎሎ እቱ ኢልካስ ካብቲ ሜይን ሮድ ወፂኻሲ ናብቲ ገዛኻ ክትኣቱ ደሓን እዩ። ብዙሕ ኣንጎሎታት ኣይበዝሖን እዩ ገዛይ። እወ። ሰሚራ ሰሚራ ጓል ኣስመራ፣ ገዛና ዓዘዝቶ ናበይ ከይዳ? ተበልኩ ተበልኩ ስኢነያ፣ ኣብ ገምገም ባሕሪ ረኺበያ። ቻው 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 ሓዲገኪ፣ ቻው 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 ሓዲገኪ፣ በዓል ዕድል እዩ ዝወስደኪ፣ በዓል ዕድል እዩ ዝወስደኪ። ክልተ ኣዋልድ ሳልሳይ ወዲ፣ ክልተ ኣዋልድ ሳልሳይ ወዲ፣ ክሓልፉ ሪኤዮም በቲ ላብሽኮቲ፣ ክሓልፉ ሪኤዮም በቲ ላብሽኮቲ። ሕለፋ ሕለፋ በቲ ላበርበረ፣ ሕለፋ ሕለፋ በቲ ላበርበረ፣ ከሕልፈክን እየ ብሽክለታ ገይረ፣ ከሕልፈክን እየ ብሽክለታ ገይረ። ኣብ ደገ ገዛና ሽባኻ ኣላትና፣ መልክዕ ግርማ ትዕድል፣ መሬት ዝዕድል፣ ልዕልቲ ሽባኻ ኣላትና። ኣብ ገዛና ፍራ፣ ሕጂ ድሕሪ ሕጂ ዝኾነ ኣብ ኣፍ ደገ ገዛና ክንብል ከለና እንታይ ማለት እዩ? ገዛውትና ጽቡቅ ጌርና ክንሕዝ፣ ሓቂ ምሽ? እወ። እቲ ዝለዓለ ክንበጽሕ። ስለዚ ኣብዚ ክሓርኡ ከለዉ ግደፍ ክበሃል ተጽርይዎ ምሽ? እወ። ሽዑ ኩሉኻ እዚ ጽሩይ ይኸውን ማለት እዩ። ብጽቡቕ ንዓቢ ንሕና ምሽ? ዳስዋ ሕጂ ኣብ ኣፍ ደገ ገዛና ሽባኻ ኣላትና። ሽባኻ ኩሉ ግዜ ገረብ እዩ ምሽ? ሕጂ ጽቡቕ እዩ ገረብ ክትርእዮ ብዓይንኻ፣ ሓቂ? እወ። ስለዚ ክትከናኸኖ ኣለካ ምሽ? እዚ ገዛውትና ኸ እንታይ ክንገብሮ ኣለና ንሕና? ከነጽርዮ ክንከናኸኖ ኣለና ማለት እዩ። ሕረ? ብጣዕሚ ጽቡቕ። ካልእ እውን ኣሎ። ንኣብነት ሰብሲ ነቲ ውሁብ ኩነታቱ ክቕበሎ ክኽእል ኣለዎ ንብል። ገሊኡ ገዛ ባንዳ ሓበሻ፣ ገዛ ባንዳ ጣልያን ዝበሃል ኣሎ ሕጂ። ክልቲኡ። ሓቀይ ዶ? ኣብ ገዛ ባንዳ ጣልያን ዝዓቢ ኣሎ፣ ገዛ ባንዳ ሓበሻ ዝዓቢ ኣሎ፣ ፓራዲዞ ዝዓቢ ኣሎ፣ ኮታስ ኣብ ዝተፈላለየ ዋላ ጎዳይፍ በሎ። ሕጂ ገለ ኣለዉ ሕጂ ክትሰምዕ ገዛ ባንዳ ጥራይ ይብሉኻ። ንኣብነት እስኪ ከምዚ መዕለሊ ክንገብሮ። ኣይፈልይዋን። ኣበይ? እንዳ ሓበሻ ተይልስ እንዳ ሓላታት ከይመስሎ። እወ፣ ግን የድሊ ድዩ ከምኡ? የድሊ ድዩ? ኣነ ዝዓበኹሉ ከባቢ ዘፍቅሮ ቦታ ስለምንታይ እየ ክቕይሮ ዝደሊ? እወ፣ ሕጂ እታ ገዛ እንዳ ጥልያን እንዳ ሃፍታማት እያ፣ እንዳ ሓራይፍ። እንታይ ኢልካዮ እሞ? ናትካ ደይ ትገብር? እወ፣ እሞ ሕጂ እንታይ መስለካ ዮናስ? ሕጂ ኣነ እታ ሓንቲ ንዓይ ትገርመኒ። እወ። እቲ ሃፍታም ኣርባዕተ ቢያቲ ይቐርብ ኣብ ምስሑ። እወ። እቲ ድኻ ከመይ ድመሰለት ሽሮ ይብላዕ፣ ኩሎም ተመሲሖም እዮም። ኩሎም ኣብታ ናይ ምሳሕ ሰዓት እታ ሓንቲ፣ እታ ካልኣይቲ ሚል እወ። ቁርሲ ምሽ ኣላ? እወ። እታ ቁርሲ ቀዳመይቲ ሚል እያ። እወ። ዳሕረይ እታ ምሳሕ ከዓ እታ ካልኣይቲ ሚል እያ፣ ምሽ? ሕጂ ኣነ ሽሮ በሊዐ፣ እሱ ባስታ በሊዑ፣ ምስኣ ኮተለቶ ወሲኽላ፣ ምስኣ ኣፕረቲቭ ዶ እንታይ ዶ ኢሉ ሰላጣ ኣትይላ፣ ተመሲሕና ኢና ክልቴና። እወ። ክልቴና ጾምና ኣይወዓልናን። ልክዕ። ምሳሕ ምሳሕ እያ። ምሳሕ ምሳሕ እያ። ላዛኛ ብላዕ፣ ቁስጣ ብላዕ፣ ጾምካ ኣይወዓልካን። እቲ ከብድስ ተዓንጊሉ እዩ። ኣብ ገዛ ባንዳ ሓበሻ ጽቡቕ ዝበልዕን ጽቡቕ ዝነብርን እኮሎ፣ ኣብ ገዛ ባንዳ ጣልያን ከዓ ተኻርዩ ዝነብር ዘይብሉ እኮሎ። እዋ፣ ሕጂ እንታይ፣ ኣነ እንታይ እቲ መግለጺ ናቶም እንዲና ክንከይድ ሕጂ። እወ፣ ከምኡ ከም ዘሎ ከዓ ፈልጡ። ሃፍታምን ድኻንሲ፣ እወ። እቲ ንቕስቲ ቅጫ ይብላዕ፣ እቲ ብጠስሚ ዝተፈትፈተት ይብላዕ፣ ጾሞም ኣይወዓሉን። ተመሲሖም። እወ። በቃ። ቦርሳ ድማ ሎሚ ምሳይ ኣላ። ጽባሕ ጥርሓ። ጽባሕ ከኣ እስኻ ቦርሳኻ ክትመልእ እያ። ሕጂ ብቦርሳ ኣይኮንኩን ክሓስብ ዘለና ኣነ። እወ። ኣብ ገዛ ማንዳ ጥልያን ስለ ዝተቐመጥኩ፣ ኣብ ገዛ ማንዳ ሓበሻ ስለ ዝተቐመጥኩ ትሒተ፣ ኣብ ገዛ ማንዳ ጥልያን ከኣ ስለ ዝተቐመጥኩ ልዒለ ደይኮነሲ፣ ኣነ እንታይ ዓይነት ኣተሓሳስባ ኣካይዳ ኣለኒ። ኣካይዳን እዩ ዘለኒ ኢለ ጥራሕ ኣነ ክሓስብ ዘለና ኣነ። ኣነ ሕጂ ወዲ ሓድሽ ዓዲ ተኾይነ ሽፋ ይኾርዓሉ፣ ሕበነሉ ወዲ ሓድሽ ዓዲ እየ ክብል። ናተይ እንድዩ። ኣብኡ እንደ ተወሊደ ዓብየ። ንሱ እንደ እቲ ህይወት ዝፈልጦ ኣነ። እንታይ ከ ለውጢ ዘዕበየኒ ጌርካ? እንድዩ። እንታይ ከ ለውጢ ጌርካ ኣብ ኣተሓሳስባኻ? እወ እሞ? እኮ እሞ ኣተሓሳስባኻ ባዕልኻ እንዲኻ ተማዕብሎ? እወ። ዋላ ኣብ ገዛ ማንዳ ሓበሻ ንበር፣ ዋላ ኣብ ገዛ ታኒካ ንበር ሲ? እወ። እቲ ቀንዲ እቲ ዝድለ እንታይ ዓይነት ሓንጎል ኣለዎ ሽፋ? እንታይ ዓይነት ኣተሓሳስባ ኣለዋ ሽፋ? እወ። ካብ ሽፋስ እንታይ ኢና ክንወስድ ንኽእል? እንታይ ዓይነት ኣበይ ኮንትሪቢሽን? ገዛውቲ ይኮነን። እወ፣ እንታይ ዓይነት ኮንትሪቢሽን ክገብር ይኽእል? ወለ ስራሕ ዋላ ክቁፀር ተኮይነ እኮ ኣበይ ኣሎ ዶክሜንትካ እዩ ዝብለኒ እምበር። ኣበይ ገዛውቲ? ኣበይ ገዛኻ? ገዛ እንዳ ሓበሻ ዲኻ? ገዛ እንዳ ጥልያን ደብለኒ እዩ። እወ እሞ? በታ ናተይ ኳሊፊኬሽን ክቁፀር እየ። ልክዕ። ገዛ እንዳ ሓበሻ ይቀመጥ፣ እንዳ ሳዕሪ ይቀመጥ ኣነ። እወ። እቲ ዝድለ ኣነ እንታይ ዓይነት እየ? ኣነ እንታይ ዓይነት ኳሊፊኬሽን እዩ ዘለኒ? ኣነ እንታይ ዓይነት ርድኢት እዩ ዘለኒ? ኣነ እንታይ ዓይነት ኣተሓሳስባ እዩ ዘለኒ እየ ክብል ዘለኒ ኣነ እያ። እወ። እወ፣ ንስኻ ከም ንስኻ ኮንካ ክትቀርብ ኣለካ። እኮ፣ እ? ከምቲ ብቐዳማይ ዝበልናዮ፣ እወ። ንነብስኻ ኩን እምበር፣ ከም ነብስኻ ኩን እምበር፣ ንዓኻ ዝገልጸካ ነገር ግበር እምበር፣ ደድሕሪ ካልእ ኣይትኺድ ኢልና ነርና ሓደ እዋን፣ እወ፣ ትዝክር እወ፣ ተኾይንካ። እወ፣ እወ፣ እወ። ሺፋ ዑስማን ዑመር ሳልሕ መዲን ይበሃል ኣነ። በቃ። እዚ ሙሉእ ስመይ እዩ። ልክዕ። ንዓይ ካልእ ኣሎ፣ ንዓይ ክገልጸኒ ዝኽእል። ኣነ በሊሕ ድየ? ምሁር ድየ? ዘምጽኦ ኣተሓሳስባ ነቲ ሕብረተሰብ ክጠቀም ዝኽእል ድዩ? እንታይ ዓይነት ፕሮፖዝ ክገብር ክእል ኣነ? ሓድሽ ነገር ከምጽእ ክእል ድየ? ሓድሽ ነገር ክምህዝ ዝኽእል ድየ? እዚ እዩ ክሕሰብ ዘለዎ። ገዛ እንዳ ሓበሻ እዩ ዝቕመጥ፣ እንዳ ኮርያ እዩ ዝቕመጥ፣ ግን እዚ ቦታ እዩ እሱ። እዋ። ቦታ እንድዩ። እንዳ ኮርያ በጺሐ ስመጽእ እንድየ ደኣ እሞ። ገዛ ኣይኮነን እምበር። እንዳ ኮርያ በጺሐ ኣብቲ ሳሎን ኮፍ እብል፣ ሻሂ፣ ኣብታ ሻሂ፣ ነታ ኣብታ ቡፎ ሳሎን ድዩ ዝበሃል፣ ኣብኡ የቐምጥዋ። ከባብ ታሽሙ ስኽፍክፍ ኢኻ ማን ድብለኒ ወደይ። ባራ ጸላዕላዕ እዩ ድብለኒ ነብሰይ፣ ባራ እያ ጸላዕላዕ። እዚ ሒዙ እኳ ንውሽጢ ዝኣቱ ሳሎን ገለመለ ኣብኡታት ኮፍ ክብል ገለ። ንዘይተወሰነ ግዜ ኮፍ ክብሎ እየ ዝደሊ እምበር፣ እንድዒ ገዛይ እንተዝኸውን ምጸላእኽዎ። ኣነ እዚ ኖርማል ገዛ ፈቱ፣ እታ ገዛይ ኖርማል ንእሽተይ ገዛይ፣ በቃ እታ ጽብቕቲ ገዛይ። እወ እሞ? ንዓ ፈቱ። ንዓ ተኽብር፣ ትሕበነላ ንዓ የኽብር፣ ንዓ የፍቱ። እወ። ነብሰይ ድማ ከም ድላየ ከዓ ሪላክስድ እዩ እቲ ነብሰይ። እወ። ኣብቲኣ ግን ካይትረስሕ ብካይትነጥባታ ቤትሮ ተባሂላስ ልክዕ ስታምባ ቅርጺ ናይታ ቢኬሪ ካይትሕዝ ከባብ ጣውላ ኣቐምጡላ፣ ከባብ እወ፣ ባኮ፣ እወ። ካርቶን ነገር ከምኡ ርእየ እንዴ። እወ። ሕጂ ከምዚታት ገለ ናትካስ ምቕባል፣ ናትካ። ተጠንቂቕካ ገለ ትቕበሎ፣ ገለ፣ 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 ኣነ ከምኡታት ከማን ኣይፈቱን እየ፣ ዝገርመካ። ዋላ ሃፍቲ እንተዝህልወኒ፣ ዋላ ዝኾነ፣ ሕጂ ምናልባሽ ሰብ ኣይኣምንን ይኸውን። እወ። ኣነ ብመሰረቱ ዓቕመይ ሕልፍን ትርፍን ኣይምነይን እየ። ኣነ ሽፋ ዑስማን። ሕልፍን ትርፍን ኣይምነይን እየ። ነብሰይን ስድራይን ደቀይን ክናብየሉ ዝኽእል እንተልየኒ፣ እታ ዝለዓለት ሃፍቲ፣ እንደገና ከዓ ጥዕና እንተሂብኒ፣ እታ ዝለዓለት ሃፍቲ እዚኣ እያ ድምነ። ሚልዮነር እንተዝኸውን ካብ ገዛ እንዳ ሓበሻ፣ ካብታ ገዛይ፣ ካብታ ሓደ እዋን እኳ ርኢኻ ነርካ ገዛይ፣ ካብታ ገዛይ፣ ካብታ ሓንቲ ክፍሊ ገዛይ ኣይመፀኹን። በቃ ብመንነትካ በታ ንስኻ ዘለኻያ ምሕባን ምኹራዕ ፅቡቕ እዩ። ገሊኦም ኣለዉ ሕጂ በቃ ከምዚ ወዲ ኣስመራ ጥራይ ተኾንካስ ንቑሕ፣ ወዲ ኣስመራ ጥራይ ተኾንካስ ኣብ ኣስመራ ከም ዝዓበኻ ኮይንካ ክትረአ ምድላይ ከ ኣሎ። ንኣብነት ወላ ኣብ ገጠራት ዘለዉ ኣሕዋትና ንበሎ፣ እታ ኣብ ገጠር ዝዓበያ ብኣስ ክሕበን ክኽእል ኣለዎ። ኣነ እኮ ብዚኣ ዓብየ ኣለዉ። ሕጂ እዞም ምሁራት ሕጂ ባህ ብሉኻ፣ ኣነ ከምዚ ኮይነ ዓብየ፣ ወዲ ሓረስታ እየ፣ ጓሳ ኮይነ ዓብየ ብሉኻ። ተረዲካኒ? ደስ ዝብለካ። ሕጂ ገሊኦም ግን ነዚ ክጠቕስዎ ዘይደልዩ ኣለዉ። ድኽመት እንዲ። ድኽመት እኮ እዩ። ካበይ መፂኻ እኮ ክትፈልጥ ኣለካ ዮናስ። ካበይ ኢኻ መፂኻ? ካብ መጀመርታ እኮ ፓራዲዞ ኣይነበርኩምን። ደሓር ኢኹም ናብ ፓራዲዞ መፂኹም። ኣብኡ እየ ተወሊደ ደሓን። ደሓን ኣብኡ ተወሊድካ። ስድራኻ ግን? ስድራና ግን ኣብኡ ተወልዱ። ከተረክሰኒ እንዲኻ ደሊኻ ደሓን። ኣብ ፓራዲዞ ዓቢኻ ተወሊድካ። ኣቦ ኣብርሃም ግን ኣብ ፓራዲዞ እዩ መፂኡ። ኣብ ዓዲ እዮም። ኣብ ዓዲ ነይሩስ ካብ ዓዲ ኣብ ፓራዲዞ መፂኡ። መፂኦም። ኣቱም ደኣ በሎም። መምህር እንድዮም። ደሓን ክንብል። ኣቱም ዋላ ፈልጦም እንደ። እወ፣ እወ፣ ብኣካል። ከመይ ዝመሰለ ሓቂ he was very kind። በሊሕ ሰብኣይ ነይሩ። እወ፣ ብሓቂ። ሕጂ ተረዲኻ ኣለኻ? ኣቦ ኣብርሃምን ኣደ ኣበባን ሲ ኣብ ዓዲ ነይሮም እዮም መፂኦም። ልክዕ። ኣብዚ ነይርና ክብሎ ይሓፍሩ ድዮም? ኣይብሉን፣ ኣይሓፍሩን እዮም። ኦኬ፣ እሞ ስለምንታይ እቲ ናቶም ፅቡቕ ነገር ንሕና ደይንወስዶ? ኤግዛክትሊ። እዚ ሕጂ ዘሎ ወለዶ እኮ እሞ ኣቦይ ዑስማን ሲ ካብ ደቂ ምሓረ መፂ ናብ ገዛ ብርሃኑ ኣብዚ ሆስፒታል ሕክምና ሰርሕ ነይሩ። ኣቦይ ሓኪም እዩ ነይሩ። ክመፅእ ከሎ ነቶም ኩሎም ብምሉኦም ፋሚሊ ሒዝዎም መፂ። እሱ እዩ ዝናቢ ነይሩ ሽዑ። ዓብዪ ኣያ። ካበይ እዮም መፂኦም? ካብ ደቂ ምሓረ። ካብ ደቂ ምሓረ። ካብ ደቂ ምሓረ መፂኦም። ተረዲኻ ኣለኻ? ደቂ ምሓረ ሓንቲ ዝኾነት ባራካ ገዛ ነይራቶም። ኣብኡ ይነብሩ ነይሮም። ካብኡ ትኽ ኢሎም፣ ምክንያቱ ከተማ ክሰርሕ ስለ ዝኾነ ኣስመራ፣ ካብ ኣስመራ ደቂ ምሓረ ገለመለ ካብ ዘብል ኣብዚ መፂኦም፣ ኣብዚ ኣነ እንዳናበኽዎም ኣብዚኣ ምሳይ እንተኾኑ ይሕሾም ኢሉ ይምፅእዎም። ተረዲኻ ኣለኻ? ደቂ ምሓረ ኢና ነርና እዮም ዝብሉ ስድራይ። ደቂ ምሓረ ኣይነበርናን ኢሎም ክብሉ ሰሚዖም ኣይፈልጥን እዩ። ልክዕ፣ ልክዕ። ስለ ዝሕበኑሉ እኮ እዮም። እወ እሞ ሓደ እቲ ገዛ እንዳ ሓበሻ ነይረ፣ ሕጂ ግን ኣብ እንዳ ኮርያ መፅእ ኣለኹ። ዋላ ሓንቲ። እንተ ኢለሲ ናይ ቦታ ትሕዝቶ ኣይኮነን ወሳኒ፣ ከምቲ ዝበልናዮ። ስእሎም ናይ ቀደም ዝቐዱ ከለዉ እዮም። ሰብሲ እንታይ ዓይነት ሰብ እዩ? ኣብ ድላዩ ይንበር ዋላ ኣብታ እንዳ በጠበጥ ኣነ ክትኣቱ ከለኻ ገና ከይኣተኻ ከለኻ እቲ ላዕሊ ናይ ገዛ ግንባርካ ዝዘብጥካ ገዛ ኣብዚ ነይሮም እያ ካብ ከመይ ድብል ደረጃ ዝበፅሑ ሰባት ኣነ ፈልጥ እየ። ተረዲኻ? እሳቶም እዮም ከማን በል ንትምህርቶም ዝያዳ ዓቢ ፃዕሪ ዝገብሩስ እሳቶም እዮም ከማን። ኣረጊት ክዳን ገይሮም ተሰኣልዎ ናይ ግዜ ቆልዕነቶም ሲ ዝቐዱ ከለዉ ኣይርእዩኻ ንቐድዎ። ፅቡቅ ድዩ እዚ ሽፋን? ኣይኮነን። ከምዚ ነይረ ሕጂ ከም ዘለኹ ምባል ሓደ ሃፍታም ሲ ድኻ እዩ ነይሩ ይበሃል። እወ፣ ዛንታ ድዩ? ድኻ እዩ ነይሩ። ሕጂ እዚ ድኻ ሰብ እታ መጀመርታ ዝኽደና ዝነበረ ጥቢቆ ምስ ሓለፈሉ ፓላሶ ምስ ሰርሐ፣ ስም ካይንጠቅስ ኢለ እየ። ደሓን ወ። ሕጂ ፓላሶ ምስ ሰርሐ ክንደይ ነገራት ምስ ኣበለ፣ እዚ ሰብ ዝገባር ሰናይ እዩ ነይሩ፣ ድኻታት ይሕግዝ፣ ብጣዕሚ ጥዑም ሰብ እዩ ነይሩ። እታ ዝኽደና ዝነበረ እታ ጥቢቆ። ክሰርሕ እንከሎ ዝኽደና ዝነበረ ቅርሲ ኮይና ተቐሚጣ ኮፍ ኢላ። ኣብ ትካሎም ዝገበሩ ከዓ ንርኢ ኣለኹ። ይሂ ደኣ ኸ ኣነ ኣብ ኣዲስ ኣበባ ኣብ ትካሎም። ኣብቲ ኣዲስ ኣበባ ከለኹ ኣርቲስት ማሕሙድ ኣሕመድ ፅቡቅ ርክብ ኣለና ምስ ማሕሙድ፣ ብጣዕሚ ኢና ንፋለጥ። እወ፣ ማሕሙድ ኣሕመድ፣ እወ። እታ ሊስትሮ ናቱ፣ እታ ሊስትሮ ዝገብራ ነበረ፣ ሊስትሮ እንዳወልወለ። ሊስትሮ እዩ ነይሩ? ሊስትሮ እዩ ነይሩ ማሕሙድ ኣሕመድ። ሊስትሮ እዩ ነይሩ። እዋ። ሕጂ እታ ሊስትሮ ኮይኑ ንስድርኡ እንዳሓገዘላ ከሎ ዘብላ ነበረት። ድሕሪ ኣብ ካሊእ ደረጃ ምስ በፅሐ እታ ሳንዱቕ፣ እታ ስፓስላ፣ ኩለን እተን ናውቲ ኣለዋ ኮፍ ኣቢልወን። ሬኻ ይሕብኖ ረ በዚ እየ ሓሊፈ። ሕጂ በዚ እየ ሓሊፈ ይብል እዩ ማሕሙድ። ካልኦት ሰባት እውን ከምኡ። ሕጂ እንታይ መስለካ፣ ከም ቅርሲ ዘቐምጡ ሰባት ኣለዉ ከማን። እዚኣ እንድያ ነይራ፣ ካብዚኣ እየ ተበጊሰ። ተረዲኻ እንተለኻ? ካብ ሓንቲ ሓባ ፃዕዳ ሽጉርቲ ዝተበገሱ ሰባት ኣለዉ። እዚኦም እታ ፃዕዳ ሽጉርቲ እታ ሓባ እኳ ኣይረኽቧን እንድዮም፣ ግን ብሓንቲ ሓባ ፃዕዳ ሽጉርቲ እየ ተበጊሰ ይብሉ። ድብሉ ሰባት ኣነ እፈልጥ እየ። ዝገርም እዩ። እዚ ሓቅነት እኮ እዩ። ተረዲኻ እንደለኻ? ከም ዘለዎ ምቕባል። እወ፣ ሕጂ እንታይ እዩ? ርእሰ ምትእምማን ዝያዳ ኩሉ ናትካ ኣስተውዓልነት እዩ ዝዛይድ። ኣነ ከምዚ ነይረ፣ ሕጂ ግን ኣብ ከምዚ ደረጃ ኣለኹ እንድሕር ኢልካሲ፣ በሊሕ ሰብ ኢኻ። ብሓቂ። ናትካ ኩነታት፣ ንስኻሲ እንታይ ዓይነት ሰብ ከም ዝኾንካ፣ ናትካ እንታይካ ደይ ምሕባእ። ተረዲኻ እንደለኻ? ሕጂ ሲ ንሕና ግን ፀገም ኣለና እንድዩ፣ ዋላ ሕማምና ኢና ንሓብእ ንሓኪም። ሰሚዕካ ኣለኻ? ዝሞ ፀገም። ዋላ ሕማምና እንዲና ንሓብእ። ንበል ሕጂ ምናልባት ሲ ኣብ ከባቢ ብልዕትና እንድሕር ዝኾነ ፀገም ኣጋጢመና፣ ሒዝና ኢና ኮፍ ንብል። ከይድናስ ከምዚ ኮይና ኢልና ንሓኪም ኣይንነግሮን ኢና። ሕጂ ካብኣ ኸዓ እዛ ድኻ እንዲ ነይሩ ቀደም ሓደ ጥውይ ጨርቂ፣ ጥውይ ጨርቂ ትበሃል ኣላ መግለፂት። ኣይፈትዋን እየ ኣነ ጥውይ ጨርቂ። ጥውይ ጨርቂ ነይሩ ክብሉን እዮም። ጥውይ ጨርቂ ነርካ፣ ሕጂ ግን ናብ ትኽ ዝበለ ጨርቂ እኳ ኢኻ ኣቲኻ። ሳላ ፃዕርኻ። እግዚኣብሄር ካብ ሰማይ ኣይኮነን ዱብ ኣቢልልካ። እግዚኣብሄር ነዛ መሬት ዝር ኣብ ኣርባዕተ ሸነኻ እሞ ካብ ሽሻያ ተቋደስ ኢልካ ሰሪሕካ። ሰሪሕካ። ክንደይ ትብርትዕ እዛ ጣቕዒት። ተረዲኻ እንደለኻ? ሰሪሕካ። ኮልት ዶ መሲላትካ? ልብኻ ዶ መሊቓ ዓርከይ? ኣሰንቢትካኒ እኮ። ኣሰንቢትካኒ እኮ። ደሓን እያ፣ ነቲ ደም ተብሎ እያ ዘላ እኮ። ትነቓንቖ ኣላ። ሕጂ እዚ ዝበልናዮ ሽፋ፣ ገሊኦም ኣለዉ ሕጂ፣ ከምዚ ዝበልናዮ ትብዓት ዘለዎም። ብከምዚ እኮ ኢና ዓቢና። ሕጂ ኣብ ገጠር ህይወት ዝፈልጥን ናይ ከተማ ህይወት ዝፈልጥን እዚ ሕጂ ምሉእ ሰብ ኢና ንብሎ። ናይ ገጠር ፈልጥ፣ ናይ ከተማ ኸዓ ፈልጥ። ማሕረስ ዝፈልጥ፣ ኮምፒውተር ፈልጥ፣ ኢንተርነት ፈልጥ፣ ቴክኖሎጂ ኸዓ ፈልጥ። ክልተ ሰብኣይ እዩ። እወ። ናውቲ ማሕረስ ኣነ እውን ኣይፈልጥን እየ። ዋይ። ኣነ ግን ገጠር ኣይነበርካ። ኣነ ግን ዘይትፈልጣ ክሓተካ እየ። ሕራይ። ኣሕምልቲ ገዛና፣ ኣሕምልቲ ፍረታት ናይ ዓድና እስኪ ጥቀስ። ዋ፣ ኣሕምልቲ ደኣ። እስኪ በል። ሓምሊ ግደ በሉ ኣሎ። ኤግዛክት። በል፣ በል፣ በል። እሰይ፣ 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 እሰይ። እዚ ኣታ፣ እዚኣስ ዓለም እንታን ጉድ ክትብሎ ነዚ ጋዜጠኛ ልዕሊ 80። እወ፣ ርኢኻ ዶ? ኣገርህ ኣቢልካኒ ነርካ። ባዕኻ ዓቕሚ ኣዲ ሓሲበ ነይረ። ሕጂ በዓል ኣቦና፣ እዚ ሽፋ ዓንቶይ ዝበልካዮ፣ ወለድና ሲ ኣይሓብኡን እዮም ነይሮም፣ ኖ? ጓሶት ከለና፣ ከምዚ ኢልና ከለና፣ ተረዲካ ኣለኻ? ክሳዕ ነዚ ህይወት ሓሊፎም ሪኦም እዮም ንከተማ መፂኦም። ባዕሎም እዞም ኣሕዋትና እኳ ፈልጡ እዮም፣ እዞም ኣብ ዓለም ዝርከቡ። ኩሎም ኣብ ዋሽንግተን ይቕመጡ ድዮም? ይቅመጡ። ኣብ ኣትላንታ ዝቕመጡሉ፣ ኣብ ኣሪዞና ዝቕመጡሉ፣ ኣብ 50 ስቴትስ ኣለዋ። ኣብ ገለ ድዕለን ኣስማተን እኳ ኣይንፈልጠን እንዳሓን ዝቕመጡ ኣለዉ። ሓደ ግዜ እኳ ማሕበረ ኮም ገይሮም ሲ፣ ኣብኡ ትግርኛ ይምህሩ ነይሮም ንዞም ቆልዑት። ሓደ ግዜ ሓደ ዘዕለለኒ እዩ። ሕጂ ዋ እንዳስሓቕና እንዳስሓቕና ኻ ክንከይድ። ሕጂ እወ ትግርኛ ነፊዕኩም ኣለኹም፣ እዛ ክፍሊ ናይ ብሓቂ ኣዝያ ንጥፍቲ ኮይና ኣላ ብትግርኛ። እስኪ ሕጂ ሰላጣ ካብ ኣሕምልቲ ዓይነታት ሓደ እዩ። እስኪ ብዛዕባ ሰላጣ ሙሉእ ሓሳብ ክነግረኒ ዝኽእልስ መን ኣሎ ኢሉ። ሕጂ ሓንቲ "Is that sentence?" ኢላቶ። እወ ሙሉእ ሓሳብ ሪታ። "Well, I will try." ደሓን ሕራይ ሪታ፣ ኣነ ክፍትን በሊ፣ ኣነ ክፍትን በሊ ሪታ ኢልዋ። "Well, ሰላጣ፣ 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 ሰላጣ። ኣነ ሰላጣ ተኸዲነ" ኢላ ኢሉኒ። ደሓን መቸም ሰላጣ በሊዓ። ሕጂ እወ ከተማ ኣብ ሓደ ሕጂ እንታይ ኢና ትዝ ኢላትኒ ኖ፣ ኣብ ኣሜሪካ፣ ኣብ ስዊዘርላንድ፣ ዘን ገለ ዓድታት በዓል ስዊድን፣ ኣብ ዝተፈላለዩ ቦታ እዮም ዝቕመጡ። ብሓቂ። ኣብ ስዊድን ኣብ ስቶክሆልም ዝቕመጡ ኣለዉ፣ ኣብ ማልመ ዝቕመጡ ኣለዉ፣ ኣብ ቬክሾ ዝቕመጡ ኣለዉ። ደሓን ስዊድን ኣይነበርኩን፣ ከምኡ ስለ ዝብሉኒ እየ። እንታይ ይብሉ? ኣብ ቬክሾ ዝቕመጡ ኣለዉ፣ ኣብ ማልመ ዝቕመጡ ኣለዉ፣ ኣብ ስቶክሆልም ዝቕመጡ ኣለዉ፣ ኣብ ጀርመን ከዓኒ ኣብ ስቱትጋርድ ዝቕመጡ ኣለዉ፣ ኣብ ፓፑርታል ዝቕመጡ ኣለዉ፣ ኣብ ስቱትጋርድ ኣብ ሃምቡርግ ዝቕመጡ ኣለዉ፣ ፍራንክፈርት፣ ፍራንክፈርት፣ በርሊን፣ በርሊን፣ Yes, exactly. ቦን፣ ኮሎን፣ ኣብ ከምዚ ዝቕመጡ ኣለዉ። ኤግዛክትሊ። ኩሉስ ኣስመራ፣ ሕጂ እኮ ገጠራትና እውን ከተማታት ክኾና እንዲና። ኤግዛክትሊ። ኣብ ኣስመራ ደኣ ዝቕመጥ ዘሎ እዩ። እዋ። ሽማንጉስ ገዛ ተኻርየ ዝበለና ሓደ ዓርክና ኣሎ። እዋ፣ እሞ? ሕጂ እዋ። ከተማታትና እውን ከም በዓል ደቀምሓረ፣ በዓል ገለ እውን ከመይ ዝመሰላ ከተማታት ክኾናልና እንድየን ሕጂ። የስ፣ ኣብ ኤግዛክትሊ። ኣስመራ፣ ኩላ ኣስመራ ክትቅመጥ ሕጂ ደቀምሓረ ክትከይድ ኢኻ ዮናስ። እዋ፣ ደሓን፣ ዕድመ ይሃበና። እዋ። ኣነ ኸዓ እንዳገፍሐ ሰረጀቓ እንዳሰፍሐ። ክኸይድ እየ። በቃ። እሞ ሎሚ ጽቡቕ ኣርእስቲ ኣልዒልና፣ መዘናግዒ ገለ ኸዓ ቁም ነገር ኣይሰኣኖ ንኾን ሎሚ ዘዕለልናዮ፣ ሽፋ ኣብ ካልእ ኣጋጣሚ ኸዓ ክንራኸብ ብዝኾነ ነጥቢ ኣልዒልና ዲስካስ ክንገብር ተስፋ ንገብር። እሞ ዝኸበርኩም ተኸታተልትና፣ ንሎሚ ዝተዳለወ ትሕዝቶ ዕላል ምስ ሽፋ ኣብዚ ዛዚምና ኣለና። ኣብ ዝቕጽል ካልእ እዋን ብተፈለየ ኣርእስቲ ክንራኸብ ተስፋ እናገበርና ንሰናበት ኣለና። ዕድመን ጥዕናን ንምነየልኩም። ሰላም።